ንፈናን ህድሩ ኣብ መርዓኣ ዘጋጠማ ነገር ማለት እዩ። ዋው ዋው፣ ከምዚ ዝበለ መርዓ እሞ በስሩ እንድዩ ዘየለ፣ ፍልይ ዝበለ እዩ ማለት እዩ። ከምዚ ዝበለ ንመጀመርያ ግዜ እየ ዝርኢ ዘለኹ ማለት እዩ። ሰላም ሰላም ናይ ሸዊት ዩቱብ ተኸታተልቲ ዝኾንኩም፣ ከመይ ኣለኹም? ሰላም ዲኹም? ኣነ ሰላም እየ፣ እግዚኣብሔር ይመስገን። ንስኻትኩም ለ ኣብ ዘለኹምዎ ሰላምኩም ብዝሕ ትርፍ ይበለለይ እንዳበልኩ፣ ለማዓንቲ ድማ ብሓድሽ ቪድዮ እና ብደስ ዝብል ቪድዮ እየ መፅኤልኩም ዘለኹ ማለት እዩ። ከምቲ ትርእይዋ ዘለኹም ፈናን ህድሩ እያ እና ብዛዕባ ኣየ ሒዘ መፅኤ ዘለኹ እንታይ እዩ ዝብል ክስካብ መጨረሻ ሓቢርኩም ፅንሑ። እንታይ ኣጋጢሙ ዘሎ መጨረሻ ላይ ክነግረኩም እየ እና ሓቢርኩም ምሳይ ፅንሑ ማለት እዩ። ስለ ተበረታትዕኒ ብጣዕሚ እየ ዘመስግን። ሓደሽቲ ዝኾንኩም ድማ ሳብስክራይብ እንዳገበርኩም ቤተሰብ ክትኮኑ ብትሕትና ኣለወኩም ማለት እዩ። ቤተሰበይ ዝኾንኩም ከዓኒ ሼር፣ ላይክ እንዳገበርኩም ጀምሩ ማለት እዩ። እምበኣርከስ ከምዚ ትርእይዋ ዘለኹም ኣርቲስት ፈናን ህድሩ ማለት እዩ። ፍልይ ብዝበለ ካብ መጀመርያ ጀሚራ ክስካብ ሕዚ ዘላ ንመጀመርያ ግዜ ማለት ብዙሕ ዓይነት መርዓታት ሓሊፉ እዩ ናይ ኣርቲስታት ንርኢና ማለት እዩ። ግን ከም ናይ ፈናን ዝበለ መርዓ ግን ኣይረኣኹን ንመጀመርያ ኣብ ኢትዮጵያ ማለት እዩ። ብርግጽ ብዙሕ መርዓ ሓሊፉ ክኾን ይኽእል እዩ፣ ግን እንድዒ ብእውነት ቤተሰብ ብጣዕሚ በቃ ማለትሲ ኣነ ተናጊረ ክገልጾ ኣይክእልን እየ ማለት እዩ። ከምዚ ትርእይዋ ዘለኹም ፈናን ማለት እዩ፣ ኣርቲስት እያ። ኣርቲስት ብምዃና ከዓነይ በቃ ማለት መጀመርያ ኣነ ሓፋር እየ ዝፈልጣ ማለት እዩ። ሓፋር ኮይና ትሕት ዝበለት፣ ምስ ኩሉ ሰብ ትፋቐር፣ ምስ ኩሉ ሰብ ተፋቒራ እትነብር እና ኣብ መርዓኣ ከዓነይ በቃ ለለዋ ናጽነት ሲ ክነግረኩም ኣይክእል እዩ። በቃ ብጣዕሚ ፍልይ ዝበለ ነጻነት ኣለዋ ማለት እዩ። ከምዚ ትርእይዋ ኣለኹም ፍሽኽታኣ ድሞ ብጣዕሚ ማራኽና ውብ እዩ። ካብ መጀመርያ ካብ ሽምግልና ኣትሒዞም ክስካብ ዛዚ ሕዚ ከመይ ኢላ እያ ደስተኛ ተሕልፎ ዘላ ትርእይዎ ኣለኹም። ብጣዕሚ እዩ ደስ ዝብል ማለት እዩ። ደስታኺ ሙሉእ ይግበረልኪ እግዚኣብሔር ኣምላኽ ማለት እዩ። መጀመርታኹም ዘይኮነስ መፈጸምታኹም እግዚኣብሔር ኣምላኽ የስምረልኩም። እግዚኣብሔር ኣምላኽ ናይ ኣብርሃምና ሳራ ዝበረኸ መርዓኹም ይባርኸልኩም። በለይቲ ይግበርኩም ማለት እዩ። ምርቓ እኳ ብዙሕ ኣይክእልን እየ ቤተሰብ ማለት እዩ። እና ናይ ፈናን መርዓ ካብ መጀመርያ ተኸታቲልኩሞ ተኾይንኩም ብጣዕሚ ደስ ዝብል፣ ኣርቲስታት ይኹኑ መሓዙታ ብጣዕሚ ደስ ብዝብል ነገር እዮም ዘሕልፍዎ ዘለዉ ማለት እዩ። ፈናን ማለት በቃ ብጣዕሚ ደስ ትብለካ፣ ምስ ኩሉ ተሰማሚዓ ተረዳዲኣ እትኸይድ ኣርቲስት እያ ማለት። እዚ ከዓነይ ብኸመይ ፈሊጥክ እንተኢልኩም፣ ዘለዋ በቃ ማለትሲ ኣብ ምስኣ ዘሎ ሰብ ኩለን ብጣዕሚ ዝፈትይኣ፣ እሳ እውን ትፈትየን ተኽብረን ዘኽብርኣ። ብርግጽ ምስ መሳርሕትኻ ምስኻ ዘሎ ሰብ ተረዳዲእኻ ተኸባቢርካ ክትከይድ ከለኻ ንባዕልኻ እዩ ማለት እዩ። እና ኣብዚ ቤተሰብ ሰላም ጸጋይ እንታይ እያ ኮይና ክርድአኒ ኣይከኣለ ማለት እዩ። ከምዚ ትርእይዋ ዘለኹም እዚኣ ድማ ንሙሽሪትና ሙሽራ ክትወቅዕ ደንጎላ ሒዛ እያ ጠጠው ኢላ እኒኣ። እና እንታይ ኮን ገይሮምዋ ይኾኑ እንድዒ ክርደአኒ ኣይከኣለ። ወይ ከዓ እዛ ሰበይቲ ሰበይታ መን፣ ይቅርታ ቤተሰብ፣ ካብ ምግራም ዝተለዓለ እና ሰብኣያ ዶ መንጤላታ ትኸውን? ትርእይዋ ኣለኹም እና ደንጎላ ሒዛ። ወይኔ እዚ ሙሽራ እሞ ከመይ ኢሉ ከም ዝጥምታ ዘሎ ትርእዩ ኣለኹም ኢኹም። ሙሉእ ዘየምጻኸልኩም እምበይ፣ ኩሎም እዮም ዝጥምትዋ ማለት እዩ። ግን ብጣዕሚ ኣሕዚናትኒ። ንሱ ምስ ካሊእ እናተሞሸረ ንሳ ከዓኒ ደንጎላ ሒዛ ብማዕዶ ኮይና ብምጽባያ ማራ እየ ሓዚነላ ማለት እዩ። ሓሲብኩምዎ ዲኹም? ርግጸኛ ወይ ከዓ ኣፍቃሪኣ እዩ ነይሩ ዝኸውን። ጠሊምዋ ምስ ካሊእ ከም ዝምርዐሎ እዩ ዘርእና። ከምዚ ዓይነት ድማ ብዙሕ ኣብ ሕብረተሰብና የጋጥም እዩ ቤተሰብ ማለት እዩ። ኣብዚ ከዓ ከምቲ ትሪእዎ ዘለኹም ፈናን ምስ ኣዲኣ ምስ ወላዲታ እያ ማለት እዩ። ብጣዕሚ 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 ብእውነት ኣዴኻ ወላዲትካ ኣብ ልዕሊ ዓለም እንዳሃለወት ማለት እዩ። ከምዚ ናይ ውላድካ ደስታ ክትርኢ ከለኻ ማዕረ ክንደየናይ ደስ ከም ዝብል፣ ማዕረ ክንደየናይ ፍስሃ ከም ዝሓድረካ ማለት እዩ። ብጣዕሚ መጀመርያ ሽማግለ ክስደደላ ከሎ እንዳበኸየት እያ ነይራ ማለት እዩ። እንታይ ኮን ኮይና ትኸውን? ምፍላይ ዶ ከቢድዋ ይኸውን እንዳበልና ማለት እዩ። ከምቲ ትፍለጥ ፈናን ምስ ኣዲኣ ብቻ እያ ዓብያ፣ ምስ ወላዲኣ እንድዒ ብህይወት ኣሎ ዶ ይኸውን ዘየለ ኣይፈለጥኩን፣ ርግጸኛ ኣይኮንኩን። ግን ምስ ኣዲኣ እያ ዓብያና። ኣዴኻ ደሞ ማዕረ ክንደየናይ መስዋእቲ ከፊልካ ከም ተዕብያ ኩሉ ነገር ተረዲእዋ ይኾን ከምዚ ኢላ ትበክን ትሓርቕን ዝነበረት ወላዲታ ማለት እዩ። ናይ ፍቕሪ ብኽያት እዩ ቤተሰብ፣ ካልእ ኣይኮነ። በቃ ብሓንሳብ ነይርካ ክትፈላለ ከለኻሲ ብጣዕሚ እዩ ዝኸብደካ። እንኳን ምስ ውላድካ ምስ ማንም ሰብ ማለት እዩ ብሓንሳብ ነይርካ ክትፈላለ ከለኻ ብጣዕሚ እዩ ዝኸብደካና። እቲ ብኽያት እሱ ሓሊፉ ግን ሕጂ ብፍሽኽታን ብደስታን ፍሽኽታኡ ሰላም ዘለዎ ብእውነት ወላዲታ ከምዚ ገይራ ሕጉስቲ ብምግባራ ግን ብጣዕሚ እየ በቃ ደስ ኢልኒ ማለት እዩ። ብጣዕሚ ከዓኒ ኣደኒቓት ንኩሉ ነገራ በቃ ኮንፊደንሳ ምናምና በቃ እንዴ መጨረሻ የስምረላ እግዚኣብሔር ኣምላኽ ማለት እዩ። እስካብ መጨረሻ ሕጉስቲ ግበራ እግዚኣብሔር ኣምላኽ ማለት እዩ። ብእውነት ኣብዚ ከዓነይ መጀመርያ ክፋቐሩ ከለዉ እዩ። ብርግጽ ንእሽተናት እዮም ነይሮም፣ 10 ዓመት እዮም ጸኒሖም ኣብ ፍቕሪ ማለት እዩ። ብጣዕሚ እዩ ዝገርመካ። 10 ዓመት ዝኣክል ኣብ ፍቕሪ ብሓንሳብ ጸኒሖም ከለዉ ሓንቲ መዓልቲ ግን ፖስት ክትብል ምናምን ርእየያ ኣይፈልጥ እየ ቤተሰብ። ንስኻትኩም ርኢኹምዋ? ኣነ በፍጽም ርእየያ ኣይፈልጥን ማለት እዩ። ካብ 10 ዓመት ንደሓር እዩ እዚ ኩሉ ነገር፣ ኩሉ ነገር ተወዲኡ ኣብዚ በቒዖም ዘለዉ ማለት እዩ። እግዚኣብሔር ኣምላኽ ሓዳሮም ፍቕሮም ይባርኸሎ ማለት እዩ። ከም ኣብርሃምን ሳራን ይግበርኩም እግዚኣብሔር ኣምላኽ። መጀመርያኹም ዘይኮነስ መጨረሻኹም የስምረልኩም ማለት እዩ። እና ቤተሰብ ከምዚ ትርእይዎም ዘለኹም ብጣዕሚ ደቀቕቲ እዮም፣ ንእሽተናት እዮም ነይሮም። ሕጂ ከዓ ነይ ጎቢዞም እግዚኣብሔር ኣምላኽ ማለት እዩ። ደስታኹም ሙሉእ ይግበረልኩም እዞም ሓተይ መዓረይ ማለት እዩ። ቤተሰበይ እና ናይ ሎማዓንቲ ቪድዮይ ነዚኣ እያ ትመስል ነይራ። ላይክ ሼር ምግባር ኣይትሕመቑ ኢኹም ማለት እዩ። ሓደሽቲ ዝኾንኩም ሳብስክራይብ እንዳገበርኩም ቤተሰብ ኩኑ ማለት እዩ። ኣብ ቀጻሊ ቪድዮ ድማ ብሰላም ብቆንጆ ቪድዮ ከም ንራኸብ ተስፋ ይገብር። ክሳብ ንራኸብ ድማ ሰሰናዩ ንዓኹም። ባይ ባይ።